ممحدار زوادوب قصالነት وحسنت قرب صوري ستماين عقابن ጽገናን ንብረት ልዕለ ቅርጺ ፕሮጀክታት ማይን ዘተኮረ አኺባ ኣብ ከተማ መንደፈር አካይዶም አምሐዳር ዘዋዶብ አቶ ኤፍሬም ገብረ ክርስቶስ ኣብ ዘስማዕ ቃል መንግስቲ ቀረብ ጽሪ ስተማይን ሙሐስ ብልዑል ወጻኢታት ዝተፈላላይ ፕሮጀክትታት ኣብ ምስልሳል ከም ዝርከብ ተቀይሱ ህዝብ ዝተዋደደሉ ተሕተ ቅርጽታት ዋንነቱ ምዃኑ አሚኑ ኣብ መምሕዳሩን መቁጥጻሩን ዝሓየለ ክዋሳ ከም ዝግባእ ብምግዛብ ነፍስ ወከፍ ዓዲ ኮማዊ አሰራርሓ ብምትእትታውን ኮሚቴታት ብምቋምን ቀጻልነቱን ንሙሐስ ከምኡን ዝተበላሸወ ንብረት ንምጽጋን ሓላፍነቱ ከልዕላ ዘኻኺሮም ممحدار زوادوب حلاف ጨንፈር ሀብት ማይ አቶ ኩብሮ ምስግና በወገኑ ኣብቱ ዞባ ልዕሊ 404 ናይ ኢድ ቦምባ ከም ዘለዋ ብምብራህ ኣብ 2015 መምሕዳር ዞባ ምስኪላታት ሀብት ማይ ብምዋሃሃድ ኣብ ልዕሊ ምብልሻው ዘጋጠመን 150 ናይ ኢድ ቦምባታት መጽናዕቲ ከም ዘካየደ ዘለወን ጸገማት ተለሊ ድማ መቀያየሪ ኣቕሑ ተዳልዩ ኣብ ዝመጽእ ወርሒ ንምጽጋነን መደብ ተታሒዙ ከም ዘሎ ገሊጾም ምምሕዳር ዞባ ቅድሚ ሕጂ ንቐለልቲ ምብልሻው ምሳማሓደርትን ዓድን ብምርዳእ ክጽግነን ከም ጸንሕስ ተቃሰ ኣቶ ኽብሮም ዓድታት ኮማዊ ምሕደራ ኣገልግሎት ማይ ብምትእትታው ብዛዕባ ስርዓተ ቀረብ ማይ ዘለዎ ኣፍልጦ ንምብራኽን ውሕሉል ኣጠቃቅማን ከዘውትራን ቀጻል ጎስጓስ ከካይድ كم تصن حبرهم تساتفت بجدوم نايد بومبا حصور كجبرلن قصالነት ዘለዎ ቀረብ ስተማይ ንሙሐስ ኮማዊ ምቁጻርን ምሕደራን ኣብ ኩለን ዓድታት ክተኣታቶን ክሕይልን ዝብሉን ካልእን ርእይቶታት ኣቅሪቦም ኣብ ዘዋዶብ ብሞተር ፀሓያዊ ፀዓት ኤሌክትሪክን ናይድ ቦምባን ዝሰርሕ 1041 ፕሮጀክታት ከም ዝተሃንጸ ሰነዳት ምምሕዳር ተዞባ ይሕበር كم أوصلتنا أيتي أبستفلالي كوابيتات هاجرنا زكاير زلو وفري كرمتاو لمعات تمهارو أبزو عن سباون بعزوز تصادفو تمهارو أدمعان تفتاتي السلاسل اللوم وكيل إرينا أبتو زبا سمر إيوب نزل أخوت أبتاب شام تولده كم بويم تمهارون الزبا حجاز أب كرمد كتما حجاز كم أون من محدار كبابيتات جلاسن أشران بمدب كرمتاو لمعات أدمع نتفتات يسلاسلو خمزلو أبتن الزبا أو هاد نايت مدب ممهر إدريس عبدو حابيروم نيرين أبزهابو حبريتا ممهر إدريس أبت مدب شحن سلاسان سلستن تمهارو عليت ممهران كإلاتات حرشان أبالات أهادو لمعات ماي كتم حجازن يساتفو كم زلو بمتكاس تنتفتات مسرح كترتاتن زالاتاتن مدلاو مسمر ماي نمزرقح زغلقل قودا قدي أبيات تصولوتن مساجدن أبيات مرتن بارك سماتاتن كوسكوس أقراب زتغال لخوينو لعلي حاد الشيح قودا قدي توقعيتو فلسين متكال دلو كوينو خمزلو أبريهم كاند سرحهم بفلا ياف كتما حجاز صوري ماين مستاي زغبر زلو صعري اب نفس وكف بلوك ماين متاو استغبر صعري ازي عوت نيرو لك تمهارو ابتي اب بخلص حساب زرخبو زنبرو اب غبري خواسبون ناي لمد سرح خطرين زغبر زلو صعري نتمهارو ازيو حجاز مخانو تردينا لنا بزي كازي اب ممحدار كبابيتات اشرا كرمد جلاسن توافيرم زلو تمهارو ام مصغان صرغيا لعل استواصو يغبرو خمزلو ممهر ادريس ارديوم تمهارو بوغونم بت مدب بحبار ناي مسرح لمدين تمكرون يقسمو كم زلو غليصوم مرحتي نايتي مدب دما مدب كرمتاو لمعات تمهارو توفري اب لمعاتاو مدبات نايتن الزبع عزوز بركتو يغبر كم زلو حابيروم أبنو الزبا عد قيح من محدارات كبابي ما ألويات خندعن إجلان زركبه 4 عدتات صريت كبابي إن محلاو حياة عري يكايدان لوام نبرتتان عدتات كالكلاب دق موصع حاد خابطن كحمامات مخانب بمجنزاب بقالكل كاب زمت حمام نمكل خالك نطفا بزوصنا مسرت 240 شوعات عين مدري بمسرح بجبري كتكمال جميران بعسران حادن عسران كلتان حاملن زي السلاسل عمام زمركت هابستقبر أخيبه أكيادس رح نوزو بعد قيح حاتو خابط خيداني صريت كبابي خا زي موحاسس عبين ترايو تعنا حبرتسب نموحاسب حزبي غوسغواسن كم تخاير تقيسو تعنا زيغاتات مرغغات منغست طراي زغدف عمام سلا زيكونه حزبي ابركتو كعززن زسرحو عين مدري بغبو تقملنا زخاخيرم وكيل چنفر منستر تعنا زوادو باتو عنده هايمانوت كفلم بغيدو
ጥዑይ ሕብረተሰብ ክህሉ ኣከባቢ ክወሓስ ግድን ስለ ዝኾነ መንግስቲ ኣብ ከተማን ገጠርን ዘካይዶ ዘሎ ጻዕሪ ንምዕዋት ህዝቢ ብዝለዓለ ክዋሳእ ተላብዮም ሓላፊ ማሕበራዊ አገልግሎት ንዞባ ዓዲ ቀይሕ አቶ አሰፋው ቱሩካይ ነቲ ስራሕ አመልኪቱ ኣብ ዝሃቦ መብርሂ ዝተሰርሐ ዓይኒ ምድሪ ምስ ሚኒስትሪ ጥዕና ብምትሕብባር ከም ዝተኻየደን ኣብቲ ንዞባ ዛጊት 22 ዓድታት ተጠቀምቲ ኮማዊ ዓይኒ ምድሪ ክኾና ከም ዝበቕዓን ከምኡውን ኣብ ከባቢአን ዝርከብ ዓሳው ቦታታት ጽሬቱ ንምውሓስ ሓያል ጻዕሪ ከም ዘስተላሰለ ሓቢሮም ተሳተፍቲ ኣብ ዝሃብዎ ርእይቶ ተሰሪሑ ኮማዊ ዓይኒ ምድሪ ጥዕኖኦም ኣብ ምርግጋጽን ጽሬት ከባቢኦም ምውሓስን ዘለዎ ተራህ ቀሊል ስለ ዘይኮነ ብግቡእ ክጥቀሙሉን ክከናኸኑዎን ምዃኖም ኣረጋጊጾም ማሕበር ስፖርት ኤርትራውያን ዮቶበሪ ሽወደን ኣብ ዴንማርክ ኣብ ተእንግዶ ዘላ ካብ 25 ክሳብ 30 ሓምለ ዝካየድ መበል 35 ዓለም ለኻዊ ስፖርታዊ ቀነ ዳናካፕ 2016 ይሳተፍ ከም ዘሎ ካብቲ ቦታ ዝበፅሐና ሓበሬታ መልኪቶም በመሰረት ተሓበሬታ ማሕበር ስፖርት ኤርትራውያን ዮቶበሪ ኣብቲ ካብ ልዕሊ 52 ሃገራት ዝመጻ ኣስታት 180 ጋንታታት ዘሳትፍ ኣብ ኩዕሶ እግሪ ዘተኮረ ውድድር ሓንቲ ናይ 11 ዕድመ ጋንታ ይሳተፍ ከም ዘሎ ተፈሊጦም ዳና ካብ ብብዝሒ ተሳተፍቲ ጋንታታት ኣብ ዴንማርክ ኣብ ቀዳማይ ደረጃ ኣብ ዓለም ድማ ኣብ ሳልሳይ ደረጃ ስራዕ ውድድር ኮይኑ ኣስትያት 9 ሚእታዊ ካብ ተሳተፍቲ ጋንታታት ካብ ተሃገር ወጻኢ ዝመጽኦም ኣብቲ ስፖርታዊ ውድድር ካብ ሃገራት ኣፍሪቃ ኤርትራ ጋና ኬንያን ታንዛኒያን ጥራይ ይሳተፋ ኣለዋ ኣብ ዝሓለፈ ክፋል ዞባ ጋሽ ባርካ ብ24 ሓምለ ብዝወቕዐ ሓያል ዝናብ ኣብ ሩባ ጋሽ ዝተፈጥረ ብርቱዕ ውሕጅ ኣብቲ ሰነይን ሓውሲ ከተማ ተኾምቢያን ኣብ ልዕሊ ህይወት ሰብ መንበረ ኣባይትን ሕርሻን ጉድኣት ከም ዘውረደ ወከልቲ ኤሪና ካብቲ ቦታ ሓቢሮም በቲ ውሕጅ ኣብ ሓውሲ ከተማ ተኾምቢያ 370 ስድራ ቤታት ካብ ቤት ንብረቶም ክመዛበልን ከለዉ ኣብቲ ከባቢ ዝነበረ 15 ሄክታር ጀራዲን ጉድኣት ክወርዶን ከሎ 40 ሞተረታት ማይ ድማ ከም ዝተደፍና ኣመሓዳሪት ሓውሲ ከተማ ኣቶ ተስፋ ኣለም ዓንዶም ሓቢሮም ኣመሓዳሪት ምምሕዳር ከባቢ ባዶ ሓደ ወይዘሮ ዓይኖም ዮሃንስ ብወገና ተመሳሳሊ ተርእዮ ኣብቲ ቦታ ኣብ 1998 ኣጋጢሙ ምንባሩ ብምጥቃስ እቶም ካብ ቤት ንብረቶም ዝተመዛበሉ ኣብ ግዜያዊ መዕቆቢ ቦታታት ምህላዎም ናብ ውሑስ ስፍራ ንምግዓዞም ውሁድ ምድግጋፍ ክግበር ተላብያ ብዘይካዚ ኣብ ዕለት በቲ ውሕጅ ኣብ ተሰነይ ሓደ ሰብ ብውሕጅ ክሞት እንከሎ ኣብ ኣገልግሎት መጓዓዝያ ናይቲ ንኡዘባ ድማ ጸገማት ከም ዘጋጠመ ተፈሊጦም بفدراسيون كعصو مربب زوا مأكل توديبو نا ورح كايد أنا حقتم كعصو مربب زحلف قدام السنبت أميدا بوتشفيلا بستخيد صوتات فتسامة تزازيمو فلمان ميدا زور داغانتات تصراتن غزاباندان ينيرن ابتلعول سبورتاو هلخ سترايت اوتا غزاباندا زحشه عدل ناي معوات حزيا ميدا اتيا انت خونه ابتناي فتسامة صوتا نصرات ايدا خصبيا ترايا تصرات نتناي 3 بخلت عاوتا 17 ب 25 25 ب 10 25 ب 21 16 ب 25 15 ب 9 نطب مزغابيا تعاويتاتلو تعاواتت ناي تግጥም تصرات نتعاوت نختبصح مارتا ولداي دغانتا امطعام كعسو ازامي ترايا دما زمت نبر حيال هرام ام اگات كسرحن كلا انباباتكي نمتقعت غزاباندا بمبلاس سمن تصويعو بوغن غزاباندا يوديت فتوي نخو اساسو بغبو تطقيما حيال متقعت كتفنو ترايا كمون سلام دببه اب مسراب كو اساسو زنار كلت انصباريغا انت خونه تطوتا باعو تطرات كو انت تزازمه وصيت زود شامبيون اغنا ناب نطب سغيرو كساب ناي ريشو مفلاليو حاتيتو بمسرت حق خو مربب ما بريشو نطبي غزاباندا 1.44 تطرات كا 1.42 بمزغابن غانتا غزاباندا شامبيون زوا ماكل بمخان عباي وانጫ ሙሉ ዕጥቂ ወርቂ መዳልያን 4 كو اساسو ተሸሊማ غانتا تطراتن باراديزون دما ካላይን ሳልሳይን ደረጃ ናይ ትውድር ክሕዛ ኪደን እዚ ከምዚ ኢልን ከሎ ኣብ ተዕለት ኣብ ዝተኻየደ ግጥም ጋንታታት ደቂ ተባዕትዮ ሳዋን ማይ ተመናይን ፍጻመ ገጢመን እዘን ቀንዲ መተሓላለፍቲ ዝኾና ጋንታት ዘካየዶ ግጥም ነቲ ኣብ ዝሓለፈ ውድድራት ንዝነበረ ድጉል ስፖርታዊ ህልኸን ዘበራበረ ነበረ ኣብቲ ሓያል ተወዳዳሪነት ዝተረኣዮ ግጥም ተፃወቲ ጋንታ ማይ ተመናይ ዝልከፉ ይነበሩን ኣብ ቀዳማይን ካልኣይን ሴት ሓያልን ወሓዝን መጥቃዕትታት ብምፍናው 25 ብ17 25 ብ20 ተዓወቱ ኣብ ሳልሳይ ሴት ጋንታ ሳዋ ተዋሂዶም ብምቕራብ 25 ብ22 ብዝኾነ ነጥቢ ናብ ረብሖም ቀየሩ
ኣብ ዝቐጽለ ራብዓይ ሴት ብኽልቲኡ ወገን ሓያልን ወሓዝን መጥቃዕታት ተራእዩ ማይ ተመናይ ድማ ኣብ መወዳእታ ሴት 25 ብ21 ብምዕዋት ብድምር ነጥቢ 3-1 ብዝኾነ ውጽኢት ሻምፒዮና ዞባ ማእከል ኮይና ማይ ተመናይ ዓባይ ዋንጫ ሙሉእ ዕጥቂ ወርቂ መዳልን 4 ኳዕሳስን ወሲዳ ኣብቲ ውድድር ሳዋ ካልኣይቲ ደረጃ ክትሕዝን ከላ ዓንበርበብ ድማ ኣብ ደረጃ ኣትያ ኣብቲ ብቁፅሪ ብርክት ዝበሉ ተዓዘብቲ ዝተረኽብሉ ዕለት ኣብቲ ውድድር ዝነኣር ተራ ንዝተፃወቱ ተፃወቲ ኣሰልጠንትን ጋንታታትን ሽልማት ተዋሂቡ ኣብ ውድድር ደቂ ኣንስትዮ ብሉፃት ዝኾና ተፃወቲ ዮዲት ፍትዊ ካብ ገዛ ባንዳ ብልፅቲ ስፓይከር ማርታ ወልዳይ ካብ ጋንታ ፀፀራት ብልፅቲ ሴተር ሰላም ደበበ ካብ ገዛ ባንዳ ብልፅቲ ሰርቨር ኣዛሚት ኣርያ ካብ ጋንታ ፀፀራት ብልፅቲ ብሎከር ዕምባባ ተኬ ካብ ፀፀራት ብልፅቲ ሊብሮ ኮይነን ተፀዊዐን ብተመሳሳሊ ኣብ ውድድር ደቂ ተባዕትዮ ብሉፃት ተፃወቲ ዝኾኑ ስምዖን ኣብተማርያም ካብ ማይ ተመናይ ብሉፅ ስፓይከር ስዩም ሰለሙን ካብ ማይ ተመናይ ብሉፅ ብሎከር አማኑኤል ቅዱስ ካብ ማይ ተመናይ ብሉፅ ሊብሮ ኃይለ ማርያም ኪዳነ ማርያም ካብ ማይ ተመናይ ብሉፅ ሰርቨር ከምኡ ድማ ዓወት ተስፋ ሚካኤል ካብ ማይ ተመናይ ብሉፅ ሴተር ኮይኑ ተረቂሑ አማኑኤል ኣስመሮም ናይ ጋንታ ሰዋ ደቂ ተባዕትዮን መድሃኔ ኪዳነ ናይ ጋንታ ገዛ ባንዳ ደቂ ኣንስትዮን ድማ ብሉፃት ዓለምቲ ናይቲ ውድድር ኮይኖም ተሸሊሞም ብዘይካዚ ኣብ ውድድር ደቂ ተባዕትዮ ጋንታ ኢራብ ብደቂ ኣንስትዮ ድማ ጋንታ ፀፀራት ብዘራዮ ዲሲፕሊን ተሸለምቲ ዋንጫ ኮይነን ኣብ ዩቲዩብ ወርሾደን ዝቕመጡ ኤርትራውያን ህፃናት ኣብ ዴንማርክ ኣብ ዝካየድ ዘሎ ውድድር ዳና ካፕ ይሳተፉ ምህላዎም ተፈሊጡ ኣብቲ ንመበል 35 ግዚኡ ዝካየድን ንሽዱሽተ ተኸታተልቲ መዓልታት ዝካየድን ዘሎ ውድድር እታ ኤርትራዊት ጋንታ ኣብ ክልል ዕድመ 11 ትሳተፋላ እዚ ብዕቤቱ ኣብ ዴንማርክ ብቀዳማይ ደረጃ ብዓለም ድማ ኣብ ሳልሳይ ደረጃ ዝስራዕ ውድድር ህፃናት ብኣስታት 9 ሚእታዊት ካብ ዴንማርክ ወፃኢ ብዝመፃ ተሳተፍቲ ጋንታታት ደሚቑ ይካየድ ከም ዘሎ ተፈሊጡሎ እቶም ኣብ ዩቲዩብ ወርሾደን ዝቕመጡ ኤርትራውያን ህፃናት ትማሊ ረቡዕ ቅድሚ ቀትሪ ኣብ ዘካየድዎ ናይ ምድብ ግጥማት ብሓንቲ ካብ ኖርዌይ ዝመፀት ኖርጅባይ ዝተባህለት ጋንታ 4-0 ክሳዕሩ ከለው ኣብ ናይ ምሸት ሰዓታት ኣብ ዝቐፀለ ግጥም ድማ ምስ ካብ ኖርዌይ ዝመፀት ካልእ ክለብ ቦለር ዝተባህለት ጋንታ ገጢማ 5-1 ክዕወቱ ክኢሎም ኣለዉ ዳና ካፕ ኣብ 1981 ብ222 ጋንታ ዝጀመረ ኮይኑ ኣብዚ ዓመት እዚ ኣብ መበል 35 ዓመተ ምድላዋቱ ካብ 52 ሃገራት ዝመፃ ልዕሊ 80 ተሳተፍቲ ጋንታታት ሓቂፉ ካብ ዕለት 25 ክሳብ 30 ሓምለ ኣብ ምክያድ ይርከብ